በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝውዓልክዎ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ መጋቢት ዕለት 24 ኣቡነ ተክለ ሃይማኖት። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በረከትን ረድኤትን ናይ ኣቡነ ተክለ ሃይማኖት ፀሃይን ናይ ኣዴና ቅድስቲ ክርስቶስ ሳምራን ምስኩላትና ይኹን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ መብራና ደይ ልሳን አንደበት ኩነኒ ከምኡ ድማ እንኳዕ ናብ ቅዱስ ጻና ሰማዕት ዓመታዊ ናይ ዕረፍቱ በዓል ብሰላም ኣብፅሐና አሜን። ቅዱስ ጻና ኣብ ቤተ ክርስቲያንና በዚ ስም ዝጽውዑ ቅዱሳን ኣለው። ሎሚ እነኽብሮ ግን ሰማዕት ቅዱስ ጻና እዩ። ኣብ ዘመነ ሰማዕታት ዝነበረ ቅዱስ ኤስድሮስ ዝበሃል ሕያዋይ ዓርኪ ዝነበሮ ንኽልቲኦም ኣዴታቶም ከም ዝግባእ ዘዕበያኦም ናይ 300 ክፍለ ዘመን ክርስቲያን ነበሩ። ኣብ ናይ ጉብዝና ዘመኖም ብድንግልና ኮይኖም ጸኒዖም ኮይኖም ቅዱስ ጻና ድማ ናይ ሰራዊት ሓለቓ ቅዱስ ኤስድሮስ ከዓ ልብሲ ዝቐራርብ በዓል ሞያ ነበረ። ካብ ዘእትውዎ ኣታዊ ከዓ ነታ ዕለት ትኾኖም ጥራሕ እንዳትረፉ ንነዳያንን ንድኻታትን ይምጽውትዎ ነበሩ። ኣብ ናይ መከራ ዘመን ዘመነ ሰማዕታት ድማ ነዞም ቅዱሳን ዘለውዎ ኩሉ ንነዳያንን ንድኻታትን ኣካፊሎም ብክርስቶስ ስም ሰማዕትነት ብምቕባል መረፁ ንኽቕበሉ መረፁ። ኣቐዲሙ ቅዱስ ኤስድሮስ ክሳዱ ተሰይፉ ናይ ክብሪ ኣኽሊል ተረኸበ እሞ ሰማዕት ቅዱስ ጻና ከዓ ድሕሪ ዓርኩ ቅዱስ ኤስድሮስ ሰማዕት መቕባሉ ን36 መዓልቲ ኣብ ውሽጢ ጸልማት እስር ቤት ምስ ብዙሕ ስቃይ ጸንሐ። መከራ እኳ እንተኣጽንዑሉ እንተወሰኽሉ ብሃይማኖቱ ጽኑዕ ስለ ዝነበረ ግን ንዕኡ ከዓ በዛ መዓልቲ ቀተልዎ። ሕያወይቲ ኣዲኡ ከዓ ወዳ ክቐተል ከሎ ኣብኡ ስለ ዝነበረት ቅዱሳን መላእኽቲ ብኽብሪ ነፍሱ ከዕርግዋ ከለዉ ተመልከተት እሞ ደስ በላ። ፈጣሪ ካብ ናይዞም ሰማዕታት ክብሪ ይዓድለና፣ ጽንዓቶምን ትብዓቶምን ድማ ይዓድለና ኣሜን። ሚያዝያ ዕለት 24 ዝኸበሩ ዓመታዊ ናይ ቅዱሳን በዓላት ድማ ቅዱስ ጻና ሰማዕት፣ ኣባ ሱንትዩ ሊቀ ጳጳሳት፣ ኣባ ይድራ ናይ ደብረ ሲና ቅዳሴስ ቤት። ወርሓዊ በዓላት ድማ ኣቡነ ተክለ ሃይማኖት፣ ቅዱስ ኣጋቢጦስ ጻድቅ ኤጲስቆጶስ፣ ቅድስቲ እምነ ክርስቶስ ሰምራ፣ ቅዱስ ሙሴ ጸሊም፣ ቅዱስ ቶማስ ዘመርዓስ፣ ቅዱስ አብላሪዮስ ታላቁ ዓብይ ማለት እዩ፣ 24 ካህናተ ሰማይ፣ ኣቡነ ዘዮሃንስ ጻድቅ ኢትዮጵያዊ። ኣቱም ደቀይ ንስኻትኩም ካብ ኣምላኽ ኢኹም ካብቲ ከኣብ ዓለም ዘሎ መንፈስ እቲ ኣባኻትኩም ዘሎ መንፈስ ዝዓቢ ስለ ዝኾነ ንስኻትኩም ነቶም ሓሰውቲ ነቢያት ስዒርኩምዎም ኢኹም። ንሳቶም ካብ ዓለም እዮም፣ ከም ኣዘራርባ ዓለም ከዓ ይዛረቡ ኣለዉ። ዓለም እውን ክትሰምዖም ኣላ። ንሕና ካብ ኣምላኽ ኢና፣ ንኣምላኽ ዝፈልጥ ይሰምዓና፣ እቲ ካብ ኣምላኽ ዘይኮነ ኣይሰምዓናን እዩ ይብል ቀዳማይ ዮሃንስ ምዕራፍ 4 ፍቕዲ 4። በረከት ረድኤት ናይ ኩሎም ቅዱሳን ምስኩላትና ይኹን። ካብ ፍቕሪ ቅዱሳን ኣይፍለየና። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ ኣሜን። ዝወደቐ ዝነጠበ ቃል ኮነ ዜማ ኩሉ ብኣፈ ቅዱሳን ትጉሃን መላእክቲ ተኣርምልኝ ኣሜን ወኣሜን ይበሉ ኩሎም መላእክተ ሰማይ። በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝውዓልክዎ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሚያዝያ ዕለት 25 ቅዱስ መርቆሬዎስ ወርሓዊ በዓል እዩ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ
ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አዴ ልሳን አንደበት ኩነኒ ሕጂ ከዓ ናይ 25 ስንክሳር እንኳዕ ናብ አዴና ቅድስቲ ሳራ ዓመታዊ ናይ ሰማዕትነት በዓል ብሰላም አብጽሐና። ቅድስቲ ሳራ አዴና ቅድስቲ ሳራ ኣብ ዘመነ ሰማዕታት ካብ ዝነበሩ ክርስቶሳውያን ሓንቲ እያ። ተወሊዳ ዝዓበየትሉ ድማ ኣብ ሃገረ አንጾኪያ ወይ ከዓ ሶርያ ውሽጢ እዩ። ብዝግባእ ክርስትናዊ ኣተዓባብያ ዓብያ ብመንፈሳዊ ስርዓት ተመርዓወት። ናይ መከራ ዘመን እንዳሰፍሐ ኣብ ዝመጻሉ ግዜ ሰብኣይ ሃይማኖቱ ስለ ዝኸሓደ ህይወታ ተመሳቐለ እሞ ኣብቲ ግዜ ነፍሰ ጾር ስለ ዝነበረት ማንታ ቆልዑ ወለደት። ንደቃ ክርስትና ከተቐብል ኢላ ኣብ ምድሪ ሶርያ ኮለል በለት ግን ኣይረኸበትን። ምክንያቱ ካብ መከራ ብዙሓት ዝበዝሓ ኣብያተ ክርስቲያናት ተቓጺሉን ፈሪሱን ነበረ። እተን ዝተረፋ ከዓ ካህናትን ምእመናትን ስለ ዝተጎድኡ ተዓጽየን ነበራ። ቅድስቲ ሳራ ደቃ ናይ ስላሴ ቁልዕነት ከይረኸቡ ድቃስ ክወስዳ ስለ ዘይከኣለ ንህይወታ ኣብ ሓደጋ ዘውድቕ ግን መንፈሳዊ ውሳኔ ወሰነት። ካብ ሶርያ ተበጊሳ ኣብ መርከብ ተጻዒና ናብ ግብፂ ተበገሰት እሞ ኣብ ማእከል ባሕሪ ምስ በጽሑ ዓብይ ማዕበል ተንሲኡ ኣናወጾም። በዚ ግዜ ድማ ቅድስቲ ሳራ ሰንበደት ደቃ ጥምቀት ከይረኸቡ ከይሞቱ ኢላ ብእምነት ናብ ፈጣሪኣ ጸለየት። ንኽልቲኦም ደቃ ወሲዳ ኣብቲ ባሕሪ በኣብ በወልድ በመንፈስ ቅዱስ ስም ኣጥሚቓ ካብ ከባቢ ኣጥባታ ጠቢሓ ብሜሮን ኣምሳል ቀብኣቶም ብደም ማለት እዩ፣ ብደም ናይ ጡባ። ኣጋጣሚ ግን በዚ ግዜ እቲ ማዕበል ጸጥ በለ እሞ ንሳ ከዓ ተደኒቓ ብሰላም ኣተወት። ናብ ግብፂ በፂሓ ንሊቀ ጳጳስ ቅዱስ ጴጥሮስ ኣጥምቐለይ ኣቦይ በለቶ። ቅዱስ ጴጥሮስ ከዓ ስርዓቱ ኣብፂሑ ከጥመቆም እንተበለ እቲ መጥመቒ ዝሓዘ እሞ እቲ ማይ ከዓ ረግአ። ዝሓለ ማለት ዝሓለ እቲ መጥመቒ ዝሓለ እሞ እቲ ማይ ከዓ ረግአ። ካልኣይን ሳልሳይን ፈተነ። ግን ሕጂ እውን ንኻልኦት ህፃናት ዝፈስስ ንደቂ ቅድስቲ ሳራ ቆልዑት ግን እምቢ በለ። ቅድስቲ ሳራ ከዓ ምናልባት ብድፍረተይ ምክንያት ይኸውን ኢላ እቲ ዝኾነ ኩሉ እንዳሓዘነት ነገረቶ። ቅዱስ ጴጥሮስ ግን ንእግዚአብሔርን ኣመስገነ። ከምዚ ከኣበላ ፈጣሪ ብናትኪ ኢድ ስለ ዘጥመቖም ንዓይ ኣበየኒ፣ እዛ ጓለይ ሃይማኖትኪ ዓቢ እዩ። ድሕሪዚ ድማ ቁርባን ኣቐቢሉ ባሪኹ ኣሰናበቶም። ናብ ሶርያ ምስ ተመልሰት ግን ካልእ ዝኸፍአ ነገር ጸንሓ። ሰብኣያ ስለ ዝኸሰሳ ከዓ ናብቲ ከሓዲ ንጉስ ዲዮቅልጥያኖስ ቀረበት እሞ እቲ ንጉስ ከዓ ክርስቶስ ከሓዲ ኣበይ ከም ዝነበርኪ ተዛረቢ በልዋ። ንሳ ግን ሃይማኖታ ጽኑዕ ስለ ዝነበረ እምቢ በለት። በዚ ምክንያት ከዓ ብ303 ዓመተ ምህረት ኣከባቢ በዚ መዓልቲ ሓደ ወዳ ኣብ ከብዳ እቲ ሓደ ከዓ ኣብ ሕቁኣ ገይሮም ብእሳት ሓዊ ኣቃጺሎም ቀተልዋ። እነሆ ቤተ ክርስቲያን ከዓ ትዝክራን ተኽብራን እያ። በረከታ ትሕደረና አሜን። ኣምላኽና ንቅድስቲ ሳራ ከም ዘጽንዐ ንዓና ከዓ የጽንዐና፣ ካብ በረከታ ድማ ይዓድለና አሜን። ትብዓታን ጽንዓታን እምነታን ናይ ተዋህዶ ሃይማኖታ ፍቕራን ኣብ ልብና ይሕድረልና አሜን። ሚያዝያ ዕለት 25 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ሳራን ክልተ ደቃን ሰማዕታት፣ ኣቡነ ገብረ ማርያም ጻድቅ ኢትዮጵያዊ፣ ኣባ በቡኑዳ ባሕታዊ፣ ቅዱስ ቴዎድሮስ መስተጋድል፣ ቅድስቲ ዶራ። ወርሓዊ በዓላት ድማ ቅዱስ መርቆሪዎስ ሰማዕት፣ ቅድስቲ ቴክላ ሃዋርያዊት፣ ቅዱስ አበከረዙን ሰማዕት፣ ቅዱስ ድማዲዮስ ሶርያዊ፣ ኣቡነ አቢብ ኣባ ቡላ፣ ቅዱስ ኣባ ፋና ጻድቅ። በረከቶም ይሕደረና አሜን። ካብ ፍቕሪ ክርስቶስ ዝፈልየና መን እዩ? መከራዶ፣ ፀበባዶ፣ ስደትዶ፣ ጥሜትዶ፣ ዕርቃንዶ፣ ድንገትዶ ወይስ ሞት? እምበኣር ኣብ ልዕሊ እዚ ኩሉ በቲ ዘፍቀረና ክርስቶስ ዓወት ብምርካብ ካብ ዝሰዓሩ ኣዚና ንመልጽ ኢና ይብል ሮሜ ምዕራፍ 8 ካብ ፍቕዲ 35 ክሳብ 38 ክነንብብ ንኽእል አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕምብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ፣ ዝኽሪ ናይ ጻድቕ ንዓለም እዩ ዝነብር።
አሜን። ካብ ፍቅሪ ቅዱሳን ኣይፍለየና እግዚአብሔር አምላኽና አሜን አሜን። ዝወደቀ ዝነጠበ ካባናባ ድማ በአፈ ቅዱሳን ትጓል መላእክት ተአረመልኝ አሜን ወአሜን ይወሉ ኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለና አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚአብሔር ስሙን አላት ነነ ወባልሃነን ኩሎ ኩስ መዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦት ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሎ እግዚአብሔር ምስሌኪ ሰአሊ ወጽልሐ ፍቅር ወለኪ ኢየሱስ ክርስቶስ ከመ ይስረለና ጣውዕነ ተማኅፀንኪ ተማኅፀንኪ ክዳንኪ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።